ሰላም ሰላም ኣሕዋተይ፣ ሎማዓንቲ ድማኒ ካልኣይቲ ክፋል ናይታ ከመይ ጌርና ምስ ዶክተር ንረዳዳእ ትብል ዝሰደድክዋ ቅድሚ ሕጂ እያ። ከመይ ጌርና ሓሳባት ንህብ፣ ከመይ ጌርና ንረዳዳእ፣ ንሳቶም እንታይ ክብሉና ይኽእሉ፣ ከመይ ጌርና ኸ ንምልሰሎም እየ ሒዘ መፂአ ዘለኹ። ንኣብነት ሕክምና ኺድ ኢልካ ናብ ምንታይ ክትከይድ ከም ዘለካ፣ እንታይ ክትብል ከም ዘለካ፣ እንታይ ኢልካ ክትጅምረሎም፣ እንታይ ክብሉኻ ይኽእሉን እየ ሒዘልኩም መፂአ ዘለኹ። ሕጂ እምበኣረይ ሓሳባት እዩ፣ ዝርርብ ማለት እዩ። ክትምልሰሎም ዘለካ፣ ክህቡኻ ዘለዎምን ክሓቱኻ ዘለዎምን እየ ኣምፂአዮ ዘለኹ። እምበኣር ኣሕዋተይ ሸር፣ ላይክ፣ ኮሜንት እንዳገበርኩም ሳብስክራይብ ከይረሳዕኹም ኣተባብዑኒ ኢኹም። እምበኣረይ ትምህርትና ቀጻሊ እዩ። ኔዘርላንድ ድማ ንመሃር ኣለና። እምበኣር ሕጂ ናብ ትምህርትና ክንኣቱ። እምበኣር ኣሕዋተይ ዳያሎግ 1 ድማ ንርአ ሕጂ። ዳያሎግ 1 ማለት ዝርርብ ሓደ ማለት እዩ። 1 ሓደ እዩ። ዳያሎግ ማለት ከኣ ዝርርብ ማለት እዩ። Dus እንታይ ኢና ሕጂ ክንርኢ ዘለና? Bij de receptie። Dialoog 1 bij de receptie። ሪሰፕሽን ማለት እትው ምስ በልካ ናብ ዝኾነ ኦፊስ፣ ናብ ዝኾነ ኸሜንት ክኸውን ይኽእል፣ ሕክምና ክኸውን ይኽእል፣ ናብ ዝኾነ እትው ምስ በልካ እትረኽቦም ዝሕብሩኻ እዮም። ሪሰፕሽን ድማ ይበሃሉ። ሪሰፕሽን ቁጽሪ ሓደ እምበኣር ንርአ ሕጂ። ሪሰፕሽኒስት ትብል ዘላ ብቐይሕ ማርክ ተገይሩላ ዘሎ ማለት እዩ። ቁጽሪ ሓደ ሪሰፕሽኒስት እንታይ ይብለካ? Goedemorgen, kan ik u helpen ይብለካ። Goedemorgen, kan ik u helpen ይብለካ። ተቐባሊ ኸኣ እንታይ ይብለካ ይብል ኣሎ? ከመይ ሓዲርካ? ክሕግዘካ እኽእል ዶ? ይብለካ ኣሎ ማለት እዩ። Jij ድማ ንስኻ እታ ብቐያሕ ገረላ ኣለኹ ኣብ ትሕቲ እታ ሓደ ዘላ jij, goedemorgen, ik heb een afspraak ትብሎ። ከመይ ሓዲርካ? ቆጸራ ኣለኒ ኢልካዮ ኣለኻ ማለት እዩ። Goedemorgen, ik heb een afspraak ትብል። Goedemorgen, ik heb een afspraak። ከመይ ሓዲርካ? ቆጸራ ኣለኒ ማለት እዩ። 2 ድማ ሪሰፕሽኒስት እንታይ ይብለካ? ክልተ። Wat is jouw naam? ስምካ መን እዩ ማለት እዩ። Wat is jouw naam? ምኽንያቱ ክሪኦ ኣለዎ እቲ ስምካ ማለት እዩ። Mijn naam is ግእዝ። Mijn naam is ግእዝ። Of mijn naam is ዓንዶም። Mijn naam is ገብረ ክትብል ትኽእል ኢኻ ማለት እዩ ዝኸውን ዘሎ። Mijn naam is ፍስሃ። Mijn naam is ሓጎስ እንዳበልካ ኣስማትኩም ክትህቡ ትኽእሉ። ሰለስተ ድማ ሪሰፕሽኒስት wilt u hier even wachten ይብለካ። Wilt u hier even wachten? ኣብዚ ሓንሳእ ክትጸንሕ ትኽእል ዶ ማለት እዩ። ኣብዚ ሓንሳእ ክትጸንሕ ትኽእል ዶ ይብለካ ኣሎ። Wilt u hier even wachten? Even wachten። ንስኻ ድማ jij ድማ ja, dank u wel ትብላ። እወ የቐንየለይ ማለት እዩ። እምበኣር ኣሕዋተይ ንቐጽል፣ ትምህርትና ቀጻሊ እዩ። እምበኣር ሕጂ ኸኣ ዳያሎግ 2 ንርአ። ካልኣይ ዝርርብ ማለት እዩ። Dialoog 2, eerste gesprek met de dokter ይብል ኣሎ ማለት እዩ። Eerste gesprek met de dokter፣ ቀዳማይ ዝርርብ ምስ ሓኪም ማለት እዩ። ቀዳማይ ዝርርብ ምስ ሓኪም ማለት እዩ። ቁጽሪ ሓደ እምበኣር ንርአ ሕጂ። ዶክተር ትብል ኣላ ብቐይሕ። Dokter, goedemorgen ይብለካ። Goedemorgen, wat kan ik voor u doen ይብለካ። ከመይ ሓዲርካ? እንታይ ክገብረልካ ይኽእል? ይብለካ ኣሎ ማለት እዩ። Goedemorgen, wat kan ik voor u doen? ንስኻ ድማ jij ድማ goedemorgen dokter, ik voel mij niet lekker ትብል። Ik voel mij niet goed. Ik voel mij niet goed ትብሎ። ከመይ ሓዲርካ ሓኪም? ጽቡቕ ይስምዓኒ የለን ማለት እዩ። Ik voel mij niet goed። ጽቡቕ ይስምዓኒ የለን ትብል ኣለኻ። 2 ድማ ንርአ ዶክተር። Wat voelt u precies ይብለካ። ብርግጽሲ እንታይ ይስምዓካ ዘሎ ማለት እዩ። ብትኽክል እንታይ ይስምዓካ ኣሎ? Wat voelt u precies? Precies ማለት ትኽክል ማለት እዩ። ትኽክል። Dus ሓኪም እንታይ ይብለካ ኣሎ? ብትኽክል እንታይ እስምዓካ ኣሎ ይብለካ። ንስኻ ድማ እንታይ ትብሎ ኣለኻ? Ja, ik heb pijn in mijn buik en ik ben misselijk. ቃንዛ ኣብ ከብዲ ኣለኒ፣ እንዳን ዕግርግር የብለኒ ኣሎ ኢልዎ ማለት እዩ። Ja ከምኡ ትብሎ ኣለኻ። Ik heb pijn in mijn buik en ik ben misselijk ook. ዕግርግር እውን የብለኒ ኣሎ ማለት እዩ። 3 እምበኣር ንርአ። ዶክተር ድማ sinds wanneer ይብለካ። ካብ መዓስ ማለት እዩ። Sinds ማለት ካብ መዓስ ማለት እዩ። Wanneer ከዓ፣ wanneer መዓስ ማለት እዩ። Sinds ካብ መዓስ፣ sinds wanneer ካብ መዓስ ጀሚሩካ ማለት እዩ። Sinds wanneer ካብ መዓስ። Jij ድማ እንታይ ትብሎ? Sinds twee dagen of sinds drie dagen, sinds één dag of sinds twee jaar kan ook. Sinds één jaar, sinds één maand ክትብል ትኽእል ኢኻ ማለት እዩ። ካብ ወርሒ ጀሚሩኒ፣ ካብ ዓመት ጀሚሩኒ፣ ካብ ክልተ መዓልቲ ጀሚሩኒ፣ ካብ መዓልቲ ጀሚሩኒ፣ ትማሊ ምሸት ጀሚሩኒ ክትብል ትኽእል ኢኻ። Sinds wanneer is precies ይብለካ። Sinds twee dagen ድማ ኢልካዮ ኣለኻ ኣብዚ። Jij ድማ እንታይ ኢልዎ? Sinds twee dagen፣ ካብ ክልተ መዓልቲ ጀሚሩ ማለት እዩ። ዶክተር ድማ heeft u koorts፣ koorts ድማ ረዮ። ረስኒ ኣለካ ዶ? ሙቆት ኣለካ ድዩ? Heeft u koorts? ሓኪም ሙቆት ኣለካ ዶ ኢልዎ። Ja, een beetje፣ እወ ቁሩብ ኣለኒ ማለት እዩ። ኣሕዋተይ dialoog 3 ንቐጽል። እምበኣር ኣሕዋተይ dialoog 3 ድማ ንርአ። ዝርርብ 3። Dieper gesprek ማለት ኣዝዩ ዓሚቕ gesprek ማለት እዩ። ዓሚቕ ዝርርብ። ስለዚ ዓሚቕ ዝርርብ ብዛዕባ ሓደ ነገር ሕማም ማለት እዩ። እምበኣር ንርአ። ቁጽሪ 1 ዶክተር ይሓተካ፣ hoe erg is de pijn ይብለካ። Hoe erg is de pijn? ማዕረ ክንደይ እዩ እቲ ቃንዛኻ ማለት እዩ። ቃንዛኻ ማዕረ ክንደይ እዩ? Van 1 tot 10 ግለጸለይ ማለት እዩ። ካብ 1 ክሳብ 10 ገምት እሞ ዝበርትዐ 10 ማለት እዩ። እቲ ዝሓሸ ድማ 1 ማለት እዩ ዝኸውን ዘሎ። ስለዚ እንታይ ይብሎ ኣሎ? Hoe erg is de pijn ይብሎ። Van 1 tot 10 ሃበኒ ማለት እዩ። ካብ 1 ክሳብ 10 ሃበኒ እዩ ዝብሎ ዘሎ። ቃንዛኻ ማዕረ ክንደይ እዩ? ካብ 1 ክሳብ 10 ንገረኒ ይብለካ። Jij ድማ ongeveer 7፣ ንስኻ ከባቢ 7 ትብል ኣለኻ ማለት እዩ። Ongeveer ከባቢ ማለት እዩ። ከባቢ 7 ማለት እዩ። 7 ማለት 10 ማለት ኣውያት ማለት እዩ። በቃ ብኽያት እዩ ዝኾን ዘሎ። ሕጂ እንታይ ማለት እዩ? ሕጂ 7 ብሎ ኣሎ። በቃ ባይና ናብ ብኽያት ማለት እዩ። እርጋ ናብ ብኽያት ከይዱ ኣሎ እቲ ቃንዛ ማለት እዩ። 7 ኣዝዩ በርቲዕዎ ኣሎ ማለት እዩ። ዶክተር ድማ እንታይ ይብሎ ኣሎ? 2፣ wordt de pijn erger? ቃንዛ ይገደካ ኣሎ ይብሎ። Ja, ja፣ ንስኻ ድማ ja, vooral in de avond። ብጠቕላላ ኣብ ምሸት ክኸውን ከሎ ይገደኒ ማለት እዩ። እወ ብፍላይ ምሸት ማለት እዩ። Vooral in de avond. Wordt de pijn erger? ቃንዛኻ ይገድዳካ ኣሎ? Vooral፣ jij ድማ ja, vooral in de avond። እወ ብፍላይ ምሸት ምሸት ማለት እዩ። ዶክተር ድማ 3፣ gebruik je medicijnen? መድሃኒት ትጥቀም ዲኻ ኢልዎ። መድሃኒት ትወስድ ዲኻ? Gebruik je medicijnen? መድሃኒት ትወስድ ዲኻ ኢልዎ። ንሱ ድማ jij nee, geen medicijnen ኢልዎ። ኣይፋለይ መድሃኒት ኣይወስድን እየ ኢልዎ ማለት እዩ። ዶክተር ድማ 4፣ bent u allergisch ኢልዎ። ኣለርጂ ኣለካ ዶ ማለት እዩ። ኣለርጂስ ኣለካ ድዩ? Bent u allergisch ይሓቶ እዩ ዘሎ። Bent u allergisch? ኣለርጂ ኣለካ ድዩ ማለት እዩ። ንሱ ድማ እንታይ ኢልዎ? Nee, ኣይፋለይን ኢልዎ። Nee, ኣይፋለይን። እምበኣረይ ንቐጽል ኣሕዋተይ። እምበኣር dialoog 4 ድማ ንርአ። Medicijnen uitleg። Medicijnen መድሃኒት እዮም። Uitleg ድማኒ ሓበሬታ እዮም። ሓደ ሰብ ክገልጸልካ እንከሎ ብዛዕባ እቲ መድሃኒት መዓስ ክትበልዖ ኣለካ፣ ከመይ ጌርካ ትሓቶ፣ እንታይ ክትገብር ኣለካ ይነግረካ። Uitleg ድማ ይገብረልካ። ኣብ apotheek ምስ ትኸይድ uitleg ክንገብረልካ ዶ ይብሉኻ መድሃኒት ክህቡኻ ከለዉ። Uitleg ወይ ከዓኒ ግበሩለይ ትብሎም። ክትሓቶም ኣለካ። እንታይ ክገብር ከም ዘለካ፣ ብኸመይ ከም ዝሰርሕ ክትነግሮም ኣለካ፣ ክትሓቶም ኣለካ። ንሶም ድማ እውን ክህቡኻ ከለዉ ኩሉ ግዜ ይገልጹልካ እዮም ማለት እዩ። እምበኣር ቁጽሪ 1 ዶክተር ንርአ። Ik geef u medicijnen። መድሃኒት ክህበካ እየ ማለት እዩ። Ik geef u medicijnen። ዶክተር እንታይ ይብል ኣሎ? Ik geef u medicijnen። መድሃኒት ክህበካ እየ ይብለካ ኣሎ። ንስኻ ከዓኒ oké ትብሎ፣ እሺ ማለት እዩ። Oké። ክልተ ድማ ዶክተር፣ u neemt een pil twee keer per dag። ሓንቲ መድሃኒት ክልተ ግዜ ኣብ መዓልቲ ትወስድ ማለት እዩ። ሓንቲ ከኒና ክልተ ግዜ ኣብ መዓልቲ ትወስድ ማለት እዩ። Jij ድማ voor of na het eten ትብሎ። Voor of na het eten። ንስኻ ድማ ቅድሚ ወይ ድሕሪ መግቢ ትብሎ ኣለኻ ማለት እዩ። ቅድሚ ወይ ድሕሪ መግቢ ትብሎ ኣለኻ። ሰለስተ ዶክተር እንታይ ይብለካ? Na het eten። እንታይ ኢልዎ? Na het eten፣ ድሕሪ መግቢ ትበልዖ ማለት እዩ። Jij ድማ zijn er bijwerkingen። ንስኻ ድማ እንታይ ትብሎ ኣለኻ? ጎድናዊ ጽልዋ ኣለዎ ዶ ማለት እዩ። Zijn er bijwerkingen። ጎድናዊ ወይ ድማ ኤክስትራ ክትገብሮም ዘለካ ኣለዎ ድዩ ማለት እዩ። Vier ድማ ዶክተር፣ je kunt een beetje duizelig zijn። ንስኻ ጽሩር ክብለካ ይኽእል እዩ ማለት እዩ። ቁሩብ ርእስኻ ክዞረካ ይኽእል እዩ ማለት እዩ ዘሎ። ዝኸውን ዘሎ duizelig ማለት ጽሩር ክብለካ እንከሎ ርእስኻ ማለት እዩ። Een beetje duizelig ከዓኒ ቁሩብ ጽሩር ክብለካ ይኽእል እዩ ንምባል እዩ። Je kunt een beetje duizelig zijn። ቁሩብ ጽሩር ክብለካ ይኽእል እዩ ማለት እዩ። Dus jij እንታይ ትብሎ? Dank u wel, dokter። የቐንየለይ ሓኪም ኢልካዮ። ንገዛኻ መድሃኒትካ ሒዝካ ካብ apotheek ንገዛኻ ትኸይድ። እምበኣረይ ንቐጽል። Dialoog 5 ድማ ንርአ። ሓሙሽተ ዝርርብ ማለት እዩ። Jij begrijpt iets niet። ዝኾነ ነገር ኣይተረድአካን ዘሎ። ዶክተር ድማ ቁጽሪ 1፣ u moet morgen terugkomen ኢሉካ። ጽባሕ ክትመጽእ ኣለካ ኢሉካ። ጽባሕ ተመሊስካ ክትመጽእ ኣለካ። Je moet morgen terugkomen ኢሉካ። Jij, sorry, ik begrijp het niet goed ኢልካዮ። ይቕሬታ ዶክተር፣ ጽቡቕ ኣይተረዳእኩኻን ኢልካዮ ማለት እዩ። Ik begrijp het niet goed። ጽቡቕ ኣይተረዳእኩኻን ኢልካዮ። 2 ዶክተር ድማ je moet morgen om 10 uur terug ኢልዎ። ጽባሕ ሰዓት 10 ትመጽእ። Je moet morgen om 10 uur terug ኢልዎ። ጽባሕ ሰዓት 10 ትመጽእ። ንስኻ ድማ oh, nu begrijp ik het። Nu begrijp ik het። Dank je wel ትብሎ ኣለኻ ማለት እዩ። Oh, nu begrijp ik het። Dank je wel, dokter ኢልካዮ ንገዛኻ ትኸይድ። 6 ድማኒ belangrijk zinnen om te onthouden, onthouden. Dus belangrijk zinnen om te onthouden። ኩሉ ግዜ ክትርስዖም ዘይብልካ ክትዝክሮም ዘለካ ቃላት። ንኣብነት ሰብ ተቐልጢፉካ፣ እንተቐልጢፉካ ምዝራብ፣ ኣዝዩ ብርቱዕ ዘረባ ቀልጢፉ ሽዱድ ዝብል ተኾይኑ፣ kunt u alstublieft langzaam praten ትብሎ። Kunt u langzaam praten alstublieft፣ በጃኻ ቀስ ኢልካ ተዛረበኒ ወይ ድማ ቀስ ኢልካ ክትዛረበኒ ትኽእል ዶ ማለት እዩ። Kunt u langzaam praten alstublieft ትብሎ፣ ቀስ ኢልካ ክትዛረብ ትኽእል ዶ ማለት እዩ። ቁጽሪ 2 ድማ ዘይተረድአካ ነገር እንድሕር ኣሎ፣ ንኣብነት ተዛሪቡካ እንድሕሪ ዘይተሰማዕካዮ ጽቡቕ ጌርካ፣ kunt u het herhalen፣ ክትደግመለይ ትኽእል ዶ ትብሎ። Kunt u het herhalen፣ ክትደግመለይ ትኽእል ዶ ማለት እዩ። 3 ድማ ንርአ። እንድሕር ሓደ ሰብ ዘይተረዲኡካ እንታይ ይብል ኣሎ፣ እንታይ ይብል ከም ዝበለ እውን እንድሕር ዘይተረዲእካዮ፣ Ik begrijp het nu niet ትብል። Ik begrijp het nu niet ትብል። እንድሕር ተረዲእካዮ ኣለኻ፣ እንድሕር ተረዲእካዮ እንታይ ከም ዝበለ ተተረዲኡካ ድማ 3 Ik begrijp het nu ትብሎ። ሕጂ ተረዲኤካ ማለት እዩ። Ik begrijp het nu። እንድሕር ዘይተረዲኡካ ከዓኒ Ik begrijp het nu niet ትብሎ። Of ik begrijp het niet። ኣብኣ ከላ ማለት እዩ። Of ik begrijp het niet ትብሎ ማለት እዩ። 4 ድማ ንርአ። Dat doet pijn። እዚ የቐንዙ እዩ ማለት እዩ። Dat doet pijn። ንኣብነት ኣዝዩ ዘገርም ነገር እንድሕር ትርኢ ኮንካ፣ ኣብ ቴሌፎንካ ክትርኢ ከለኻ ሰብ ይስቀቕ እዩ። ናይ ስጋዊ ስቀቕ ይበሃል ማ ንሱ። ዝኾነ ምስ ረኣኻ ክትሪኦ ዘይትደሊ ነገር ምስ ረኣኻ ትስቀቕ ማለት እዩ። Dus እንታይ ትብል? Dat doet pijn። እዚ ቃንዛ ይገብር እዩ ትብል ኣለኻ ማለት እዩ። ወይ ድማ ዶክተር ኣብቲ ቁስሊ ኣብቲ ሓሚምካዮ ዘለኻ ከይድካ ምስ ተናኸፈካ፣ Oh, dat doet pijn ትብል ማለት እዩ። እዚ ትገብሮ ዘለኻ የቐንዙ እዩ ማለት እዩ ዝኾን ዘሎ። 5 ድማ ንርአ። እንድሕር ዝኾነ ሰብ ሓጊዙካ፣ ኣዝዩ ብጽቡቕ ኣቀባብላ ተቐቢሉካ፣ Dank u voor uw hulp ትብል። Dank u voor jouw hulp። ስለ ዝሓገዝካኒ የመስግነካ ማለት እዩ። ሓደ ሰብ እንተሓጊዙካ፣ ንኣብነት ዝኾነ ነገር፣ Oh, alsjeblieft help mij እንድሕር ኢልካዮ ሓጊዙካ እሞ፣ Dank u voor jouw hulp ትብሎ። ስለ ዝሓገዝካኒ የቐንየለይ ማለት እዩ። 7 ድማ ንርአ ኣሕዋተይ። Bij de balie maar geen afspraak. Bij de balie maar geen afspraak. Rolspel። እዚ ጸወታ ማለት እዩ። 7። እዚ ከዓኒ ዝርርብ እዩ ብሓጺሩ። Bij de balie geen afspraak። ቆጸራ የብልካን፣ ግና ኸኣ ናብ ባሊ ከይድካ ማለት እዩ። ቁጽሪ 1 እምበኣር ንርአ። Receptionist goedemorgen ይብለካ። ተቐባላይ ማለት እዩ። Goedemorgen, kan ik u helpen? ከመይ ሓዲርካ? ክሕግዘካ እኽእል ዶ ማለት እዩ። ክሕግዘካ እኽእል ዶ? ንስኻ ድማ፣ jij ድማ፣ Goedemorgen, ik heb pijn, maar geen afspraak ትብላ ማለት እዩ። Ik heb pijn en geen afspraak። ቃንዛ ኣለኒ፣ ቆጸራ ግን የብለይን ትብላ ኣለኻ ማለት እዩ። 2 ድማ receptionist እንታይ ይብለካ? Waar heeft u pijn? ኣበይ ኣለካ ቃንዛ ማለት እዩ። Waar heeft u pijn? ኣበይ ኣለካ ቃንዛ ማለት እዩ። Jij ድማ in mijn buik። ኣብ ከብደይ ኣለኒ ማለት እዩ። ኣብ ከብደይ። In mijn buik። ኣብ ከብደይ ማለት እዩ። 3 ድማ receptionist wilt u hier even wachten ትብለካ። ኣብዚ ቁሩብ ክትጽበ ትኽእል ዶ ማለት እዩ። ኣብዚ ቁሩብ ክትጽበ ትኽእል ዶ? Wilt u hier even wachten? ኣብዚ ቁሩብ ክትጽበ ትኽእል ዶ ማለት እዩ። Jij ድማ ja, dank u wel፣ እወ የቐንየለይ ትብላ ማለት እዩ። እምበኣር ኣሕዋተይ ንቐጽል። Rolspel 8 ድማ ንርአ። ዝርርብ 8 ማለት እዩ። Gewoon hetzelfde እዩ bijna። Rolspel እዩ ብሓጺሩ፣ ግን ብዛዕባ እዚ ዝዘራረቡ እንከለዉ ንምባል እዩ rolspel ንብሎ ዘለና። ዝርርብ ጸወታ እዩ ማለት እዩ። Verpleegkundige Mietje። Verpleegkundige ነርስ እያ። ንዓኻ Mietje ክትብለካ፣ Mietje ክትብለካ ከላ ድማ ክትረኽበካ እንከላ ማለት እዩ። ክትረኽበካ እንከላ። Verpleegkundige Mietje ክትረኽበካ እንከላ ማለት እዩ። ቁጽሪ 1 ንርአ። Verpleegkundige እንታይ ትብለካ? Ik ga jouw bloeddruk meten። ናትካ ደምሲ ክምርምሮ ማለት እዩ። ማዕረ ክንደይ ዓቐኑ ማለት እዩ። ኣብ ኢድካ ኣለዎ ዝብል፣ ኣብ ኢድካ ኣብዚ ጥቓ ቅልጽም ናይ ኢድካ ይኣስሩልካ ማለት እዩ። ይኣስሩልካ እሞ እቲ ብኢዳ እንዳጠወቐት ከዓኒ ትሪኦ እሞ ንሱ ከዓ ጽቡቕ ኣሎ ድዩ የለን፣ ዋላ ላዕሊ ድዩ ከይዱ ዘሎ ታሕቲ ኢሉ ዘሎ ይርእይዎ ማለት እዩ። ክብደት ደምካ ክመዝን እየ ትብለካ ማለት እዩ። Ik ga jouw bloeddruk meten ትብለካ። ንስኻ ድማ oké እሺ ትብላ። ክልተ ድማ ንርአ። Verpleegkundige heeft u koorts ትብለካ። ሙቐት ኣለካ ድዩ ማለት እዩ። ኣለካ ዶ? ሙቐት ኣለካ ዶ ማለት እዩ። Heeft u koorts? Jij ድማ een beetje ትብላ። እወ ቁሩብ ኣለኒ ማለት እዩ። Ja, een beetje ማር ቁሩብ እዩ ግን። Ja, heel veel ተልካያ ጋ ብዙሕ ኣለኒ ማለት እዩ። ማር ሕጂ እንታይ ኢልዋ ኣሎ እዚ? Jij? Ja, een beetje። እወ ቁሩብ ኣለኒ ማለት እዩ። ሰለስተ ድማ ንርአ። Verpleegkundige gaat u hier even zitten። ነርስ ኣብዚ ቁሩብ ተቐመጥ ትብለካ። ንስኻ ድማ gaat u hier even zitten ምስ በለትካ dank u ኢልካያ ኣብኡ ኮፍ ትብል ማለት እዩ። እንታይ ትብለካ ዘላ? ኣብዚ ቁሩብ ጽናሕ ማለት እዩ። Gaat u hier even zitten፣ ኣብዚ ቁሩብ ተጸበ ማለት እዩ። Dank u የቐንየለይ ትብላ። ንስኻ ኸኣ እንታይ ክትገብር ንስኻ እንድሕር ኢልና ነቲ ደምካ ክትሪኦ እሞ ዓቐናቱ ናይቱ ደም ጽቡቕ ኣሎ ድዩ ሕማቕ ነገራት ክትርኢ ድማ እንታይ ትገብር? ናብቲ ስራሓ ንሳ ተመሊሳ ኮምፒውተራ ትርኢ ማለት እዩ። እምበኣር rolspel 9 ንርአ ማለት እዩ። Dokter, begrijp jij klachten niet meteen? ዶክተር ሲ ቃንዛኻ ቀልጢፉ ምርዳእ ክስእን እንከሎ ማለት እዩ። Dokter, begrijp je klacht ማለት ዝሕመካ ዘሎ ነገር ወይ ድማ ተንጸርጽረሉ ዘለኻ ነገር ማለት እዩ። Klacht። Dokter, begrijp je klacht niet meteen? ቀልጢፉ ኣይተረድአካን እንታይ ከም ዝኾንካ ማለት እዩ። ሕጂ ቁጽሪ 1 ንርአ። Dokter, kunt u uitleggen waar u pijn heeft ይብለካ። ኣበይ ከም ዘቐንዘወካ ክትገልጸለይ ትኽእል ዶ ይብለካ ኣሎ ማለት እዩ። ቁጽሪ 1 እንታይ ይብላ ኣሎ ዶክተር? Kunt u uitleggen waar u pijn heeft? Waar u pijn heeft ይብለካ። ክትገልጸለይ ትኽእል ዶ ኣበይ ከም ዝቐንዘወካ ዘሎ ማለት እዩ። ንስኻ ድማ jij hier ኢልካ wijs aan፣ hier ኢልካ ተርእዮ ማለት እዩ። Wijs aan ማለት ከዓኒ ብኢድካ ከተዋጣውጥ እንከለኻ፣ ክትሕብሮ እንከለኻ ማለት እዩ ዝኾን ዘሎ። Hier ኢልካ wijs aan ትገብረሉ፣ ኢድካ ድማ ተዋጣውጠሉ ወይ ድማ ትርእዮ ብኢድካ ገርካ ማለት እዩ። Hier ትብሎ ብኢድካ ገርካ ኸዓ ትገልጸሉን ተርእዮን ማለት እዩ ዝኾን ዘሎ። ክልተ ድማ ዶክተር፣ is het pijn in of aan jouw arm ይብለካ። Is het pijn in of aan jouw arm? In ማለት pijn in jouw arm ማለት de pijn zit binnen, binnenin de arm of spier, de bot of zenuw. Dus in እንድሕር ኮይኑ binnen ማለት እዩ። Binnen spier ክኸውን ይኽእል፣ በቲ ዓጽምኻ ክኸውን ይኽእል፣ ኣብ ውሽጢ ማለት እዩ ዝኾን ዘሎ። In jouw arm እንተኢሉካ ኣብ ውሽጥኻ ድዩ ኣብ ደገ ማለት እንድዩ? In እንድሕር ኢሉካ ኣብ ውሽጢ እዩ። ኣብ ኣዕጽምትኻ፣ spieren፣ ኣብቶም ጅማውቲ፣ binnen ማለት እዩ፣ ኣብ ውሽጢ። Aan እንድሕር ኢሉካ ድማኒ፣ aan jouw arm እንድሕር ኢሉካ ድማ እንታይ ይብላ ኣሎ? Pijn aan jouw arm, de pijn zit aan de binnenkant, buitenkant, sorry, buitenkant van de arm. Huid of wond. Dus ik heb pijn aan mijn arm እንድሕር ኢልካ ብላዕሊ ማለት እዩ ዝኾን ዘሎ፣ ብላዕሊ። እንድሕር in ኢልካ ከዓኒ ብውሽጢ ማለት እዩ። እንድሕር in mijn arm ኢልካ ከዓኒ እንታይ ይኸውን ኣሎ? ብውሽጥኻ ማለት እዩ። ብዕጽምትኻ ክኸውን ይኽእል ገለ ማለት እዩ። ሕጂ ቁጽሪ 2 ንርአያ። Is het pijn in of aan jouw arm? ኣብ ውሽጢ ወይ ድማ ኣብ ደገ ድዩ እቲ ቃንዛኻ እዩ ዝብል ዘሎ ዶክተር። Jij ድማ እንታይ ይብሎ ኣሎ? Pijn aan mijn arm። Aan mijn arm እንድሕር ኢልዎ buitenkant እዩ ማለት እዩ። Buiten ብላዕሊ ማለት እዩ ዝኾን ዘሎ። ዶክተር ድማ ይብሎ is het constant? ኩሉ ግዜ ድዩ ዘሕምመካ ማለት እዩ። Is het constant? ኩሉ ግዜ ድዩ ዘሕምመካ ማለት እዩ። ሰለስተ፣ ንስኻ ድማ jij nee, het komt en gaat። እንታይ ማለት እዩ? Nee, het komt en gaat። komt ምምጻእ እዩ። gaat ከዓ ምኻድ እዩ። ሕጂ እንታይ እዩ ዘሎ? Nee, het komt en gaat። እንድሕር እንታይ ይብላ ኣሎ ማለት እዩ? ኣይፋለይን፣ ይመጽእ ይኸይድ እዩ ይብሎ ኣሎ ማለት እዩ። Nee, het komt en gaat ማለት እዩ። ይመጽእ ይኸይድ እዩ ቃንዛይ እዩ ዝብሎ ዘሎ። እምበኣረይ 10ይቲ ንርአ። እምበኣር ኣሕዋተይ እዚኣ rolspel 10 እያ። Spoed ernstig en dan snel praten እያ ትብል። እዚኣ ኣዝዩ ናይ ቅልጡፍ ማለት እዩ። Ernstig ማለት ሓደ ሰብ ሓደጋ ክጋጥሞ እንከሎ፣ ንኣብነት ሕርሲ፣ ከም ሕርሲ ወይ ድማ ከም ሕማም ኣዝዩ ቅልጡፍ ንሕክምና ቅልጡፍ፣ ንኣብነት መኪና ገርካ ሰብ ሒዝካ ንሕክምና ትኸይድ እሞ ernstig ማለት ይበሃል። ኣዝዩ ሓደገኛ። En dan snel praten፣ ቀልጢፍካ ክትዛረብ ክትክእል ኣለካ። Verpleegkundige ኣብኡ ጸንሓካ። እዚኣ ነርስ ማለት እዩ። ነርስ ኣብቲ ናይ ህጹጽ ትጸንሓካ ማለት እዩ። ሽዑ እንታይ ትብል ንሳ ብጉያ? Wat is hier aan de hand ትብለካ። እንታይ እዩ ኣጋጢሙ ዘሎ ክትፈልጦ ኣለዋ ቀልጢፋ ማለት እዩ ዝኾን ዘሎ። Wat is hier aan de hand? እንታይ እዩ ኣጋጢሙ ዘሎ ትብለካ። Jij ድማ ik heb pijn op mijn borst ትብላ። ኣብ ኣፍ ልበይ ኣብ ደረተይ ቃንዛ ኣለኒ ማለት እዩ። Ik heb pijn op mijn borst። ኣብ ደረተይ ቃንዛ ኣለኒ ትብል ኣለኻ ማለት እዩ። ክልተ ድማ ንርአ። Verpleegkundige, kunt u ademen ትብለካ። ከተስተንፍስ ትኽእል ዶ ማለት እዩ። Kunt u ademen፣ ከተስተንፍስ ትኽእል ዶ? Jij ድማ moeilijk፣ ከቢድ ብሽግር እዩ ትብላ ማለት እዩ። Moeilijk ማለት ከቢድ እዩ ማለት እዩ። Moeilijk እዩ፣ ከቢድ ብሽግር እዩ ዘስተንፍስ ዘለኹ ማለት እዩ። Moeilijk እዩ፣ ከቢድ እዩ፣ ብሽግር እየ ዘስተንፍስ ዘለኹ ትብል ኣለኻ ማለት እዩ። ሰለስተ ምስ ንርኢ verpleegkundige ድማ kom meteen mee ትብለካ። Kom meteen mee፣ ንዓ ብጉያ ምሳይ ማለት እዩ። ብኡ ንብኡ ምሳይ ምጻእ ማለት እዩ። ሕጂ ንሕጂ ምሳይ ምጻእ፣ ቀልጥፍ ዝዓይነቱ እዩ ዝኾን ዘሎ ማለት እዩ። እዚኣ ካልኣይ ክፋል እያ እምበኣር ኣሕዋተይ። ሳልሳይ ክፋል ሒዘ ክሳብ ዝምለሰኩም ሸር፣ ላይክ፣ ኮሜንት ኣይትሕመቑ ኢኹም። ሳብስክራይብ ከይረሳዕኹም ኣተባብዑኒ ኢኹም ኣሕዋተይ። እምበኣረይ ንሎሚ ዝበልክወን እዚኣን እየን ነይረን። ብካልእ ክሳብ ዝምለሰኩም ሰናይ መዓልቲ።